سلام تخطاتلتنا إز channel كمي كنيخم كمي تخونو سناي كتكونو ناي وتر من يوتيو لومي حنت فليز بلت إن خلنا أب كل زلنا درجة كتعبينان كتحجزنان تخلي أزبلكوا أرست عيز غريبة له لو من ريارستي متشم بتدقق عم يزحتو تارس انتلو كنمهار ندينا ندلي كنفلت ندلي كنحز ندلي كن رأسنا محازابينا ولا انت مببنا ولا انت سمعنايو أبرسنا محدار أبيو أي تحزلنا يزبل زربا بزوج زي زمت الزربا زي بزوج زي نخيت عوات حرق عبي مخالف زخون أرستون كون سلزخل خالد ما مستكل مساس أنا هيوتنا مستكل زحلفنا حجوز قلت رأسنا ኣብቲ ዝግባእ ናይ መሓዝ ክእለት ኣብቲ ዘለዎ ደረጃታት እውን ቁሩብ ምምሕያሽ ዘድልዮ ክኸውን ይኽእል እዩ እታ ቀንዲ ኣገዳሲት ግን ርእስና ንክሕዝ ካብ መጠን ንላዕሊ ዘገድሰና ኣብዚ ግዜ እዚ 21 ክፍለ ዘበን ብፍላይ ድማ ካብ ሕጂ ንድሓር ዝያዳ ኩሉ ስራሓት ብርእስኻ ዝስራሕ እናኾነ ዝኸይድ ዘሎ ስለዚ ርእስና ልዕሊ ማንም ሎሚ ከድልየና ስለ ዝኾነ እዘን ሎሚ ንርየን ተጠንቂቕና እንተስተውዒልና ኣለን ክንቅይሮ ንኽእል ኢና ካልእ እንታይ ይመስለና ርእስኻ ናይ መሓዝን ናይ ምዝካርን ክእለቱሲ ምሳኻ ዝፍጠር እዩ ዝመስለና ኖ that's wrong ከመይ ጌርካ ርእስኻ በልሕ ከም ዝኸውን ትገብሮ እዘን ሎም ንሪአን 5 ነጥብታት ኣገደስቲ እየን ክኾና ክሳብ መወዳእታ እንተተኸታተልኩመን ኣይክትጣዓሱን ኢኹም ሰናይ ምክትታል ይግበረልኩም እናበልኩ ቀጥታ ናብቲ ስራይ ናብታ ትምህርቲ ክናቱ right so ኣርስና again how to improve your memory and remember better መጌርካ أمرهنا أنا محازن نايم ذكرن كلنا نعبيه يعني تبل قدامي تنطب نري أبزي quit multitasking انتهي مالتي زي مچم لومي حنت سرحت راي زسرح زبل سبيله تليفوننا تزاربه اكشنه دسرح قالنا قبر قلز قبر قالنا قبر قلز قبر استفل عليه نقرات بزح جي انا وين بزح زي قبريزي الزقن نخلنا يعوتنا له مالت هيكونن نعبنا تاني أبتن كند أقدس سرحتي كال سرح يسرحنا نعطر هي تسرح سلزي زياد بزيا جدا كنفلت عزلنا ترادي كونسي كن نبران زلنا هنا a lot of people consider a positive characteristic to multitask or perform several tasks at once but it only makes you slow and make a lot of errors أبحد الجزء ثلاث نقرات كتقبر كلها أبا عود كوينو يسمعك ويبزع نقر زسلت كاي مسلكا يس اللو نقرات بحد زخدو نابنت كتقوي خلخا مصحفنا سمعك تخيكا ازياتهم بيرفكت بحد خديهم مغنياتو نناتهم جزيب كامل لغا أكالات كسرعو يسرح له حنقول كون سرعو يسرح له حاسب زقبو مصحف سمع له سلازي بيرفكت زخدو نقرات اللو يقداس كريتيف نقرا قداس سرحنا سرحكا كسرحنا حسبكا وي كصحفنا حسبكا وي قال كال نقر توسيخ كالو نتي تقبرو زلخا نزي صبغا يتسرح نتي صبغا يتسرح ابناي بقع سرح كنسرح انت دلينا حدا سرح تراي كنسرح كنكيل لنا انت زي اللي بزح جيجان بزح مستوعل كول لنا Instead you should focus on only one activity at a time such as learning and your results will improve dramatically in a short while بفلاي أمسنعتي أبتمرتي كنزارب كلنا زلعل ناي cognitive power ناي رأس خاص لزليو زلعل مستوحالن أدهبون سلزليو تمرتي نخد حز ملو كل نجار تطوع بيلكا نابو ترايكا تتكرر لك نزا فيديو خصما كلا غنا بنت تليفون كان تطوع كايكو خوني بلو تطوع بيلكا تليفون تخينك أوريكا نزت رايسما لبخا كل حسابك دو بيلكا then you will learn something كمو كتصنعوا خلهم كل نجار تليفونكم off قبروا إلي وخابتكاهم ولا so you can focus سلازي كشينا أقعدنا حسب كخلها زي فيديو أنت سميكها perfect I'm okay with that معناته كخال يسرح له رس خدم خال يسرح له معناته أم حساب maybe مصرايكو قدر غالي ليش تي that's okay as long as أبرس خا قال نقدر جاته that's perfectly okay جن أبكال focus نات كذا اليوم حدا نقدر كتفريق له تدلي really نات كا concentrated زخوني سرح نات كا focus كل وقت خلاله focusing only on one task at a time will free up your mind to be more efficient and memorize things effectively بحدا نقدر أتذكرنا خنكيد كلنا ويكخن سمع كلنا كل جزء حنقولنا كابزيت دلي تشومو يعليو more efficient and more effective أم حازد ما يكون سلوت النتون حيلون نابتي نقراتنا محازن نام ذكر زبالته يخون كم خوننا دمين عندلي it also eliminates due stress and energy it also eliminates unnecessary stress
and gives you energy ስለዚህ ዘየድሊ ስትረስ ያለልካ ከምኡውን ኤነርጂናትካ ፍሎው ከም ዝረክብ ይገብር ማለት እዩ ስለዚ ኢቭን ናተይ ፕራይቬት ክላስ ክትምሃሩ ከለኹም ኩሉ ግዜ ከም ዝብል ፎከስ ጌርኩም ኣተኲርኩም ኩሉ ነገር ፅናቢልኩም ትስምዕዎ ተመሃርዎ because it's really important ፍልጠት ብቐሊሉ ኣይመፅን እዩ ኣብ ርእስና ከተሓስተ ኮይኑ ብምሉእ ኣድርቦን ኣስተውዒልናን ክንመሃሮ ኣለና and that's very important ይብለኩም ማለት እዩ this is number 1 number 2 mind what you eat እዚኣታ ዘይፈለጥናያን ዘይሰማዕናያን ኣብ ንእስነትና እያ ርእስና በልዕ ክኸውን ከይከውንን ኣመጋግባና ካብ መጠን ንላዕሊ ፅልዋ ኣለዎ I didn't know this ኣነ ዝኹሉ ዩኒቨርሲቲ ክመሃር ከለኹ ኣይተሓዝብለይ ምናልባት ከምኡ ባለ I didn't know this ኣይፈልጦን እየ ነይረ እዚ that's why ርእስኻ ላኪሊ ርእሰይ ወይ ተመጋግባይ ድምሱ ዝኸይድ ነይሩ ርእሰይ ድሓኒ ነይሩ ይሕዝ ነይሩ so ግን actively ፅቡቕ ኣመጋግባ ንርእስኻ ዝሕግዝ እንድሕር ትምገብ ኣለኻ ክሳብ ክንደይ ንቕድሚት ክኸይድ ይኽእል ርእስኻ ክሳብ ክንደይ ኣብ መሓዝ ክእለቱ ፅቡቕ ክኸውን ይኽእል ካብ መጠን ላዕሊ ኣገዳሲ እዩ ምፍላጥ so if you wish to improve your memory the foods you eat and don't eat have an important role to play in your mental capacity ስለዚ ኣብ ናይ ኣእምሮ መሓዝን ኣብ ብልሓት ናይ ኣእምሮና ክንዛረብ ከለና እቶም ንበልዖም ዘለና መግብን ክንበልዖም ዘይግባኣና መግብታትን ምፍላጥ ካብ መጠን ንላዕሊ ኣገዳሲ ኮይኑ ይርከብ ማለት እዩ ንኣብነት ቁርሲ እንታይ በሊዕኩም ዛብየ ምሸት ትሪእዎ ኣለኹም ሎሚ ንግሆ እንታይ በሊዕኩም ናይ ምዝካር ክእለትኩም ከመይ ከም ዘሎ ቴስት እያ እዛ ብዙሕ ሰብ ኣይዝክረውን እዩ ከማ እንታይ ከም ዝበላይ so it's also very important ክሳብ ክንደይ ክንዝክር ንኽእል anyway እንታይ ንበልዕ ካብ መጠን ንላዕሊ ኣገዳሲ እዩ ነገረ መንገደይ ኣብ ሰዓት ስእሊ ክበኩም እየ ብሬን ፉድ ኢልኩም ኣብ ጉግል ዝተፈላለየ ክትረኽቡ ትኽእሉ ንኣእምሮና ክሕግዝ ዝኽእል መግብታት ብዙሕ እዩ ዘሎ ኣስተውዒልና ድማ ክንወስድ ኣለና ገለገለ ካብቲ ምኽርታት fresh fruits and vegetables ኣሕምልትን ፍሩታታትን ፍሬሽ ድማ ዝተበላሸወ ዘይኮነስ ፍሬሽ ዝኾኑ ምውሳድ ኣብ ኣእምሮና ዓብ ተራ እዩ ዘለዎ ብሮኮሊ ዝበሃል እዚ ብዚ ዘሎ እዩ እዚ ሓደ ዓይነት ንኣእምሮ ብዙሕ ኣድላይ ዝኾነ ኮንተንት ዘለዎ ካብ ኣሕምልቲ እዩ ቁሩብ ክብሪ ይብል ይኸውን እዩ ግን ኦኬዥናሊ ክንበልዖ እንድሕር ኺኢልና ካብ መጠን ንላዕሊ ኣገዳሲ እዩ ከምኡ ዋልናትስ ዝበሃሉ እዚኦም ኣብዚ ዘለዉ እዮም I think ዋልናትስ እዚኦም ኣብዚ ዘለዉ እዮም ክትሪእዎም ትኽእሉ ኢኹም እንታይ ይበሃሉ ብትግርኛ ስለ ዘይፈልጦም የስእሊ ሕዚ and ከምኡ እውን animal based omega 3 fatty acids እዚኣቶም ድማ ኦሜጋ 3 ዝበሃል ንኣእምሮና ኣገዳሲ ትሕዝቶ እዩ ብዝያዳ ካብዚኣቶም ካብዚ ሳልመን ፊሽ ትብሎ ወይ ከዓ እንታይ ትብሎ I think ገለሽም ኣለዎ I don't remember ኣይተሓዝብለይን ባዕለይ እውን ሳላቲት እየ ከም ፅቡቕ ምግቢ ዝበልዕ really she's good on that so ግን I really know what it is so ኣዝየን ዘለዋ ስእሊ ኣቕርብ ኣቢልኩም ረኣይዎን ኮሚደረታት ብሮኮሊ ከምኡውን እዚ ፀሊም blueberry dina khnublo I don't know yeah I think olive allo there's so much لعلو my favorite abzi giዜ avocado is very important ምክንያቱ ካብዚ omega 3 fats ዝበሃሉን ኣለዎ ኣብ ቁርሲ እንተበልዕና እንቋቁሖ very important ስለዚ እዚአን ኣብ ዘለዋ ኩለን ረኣይዎን they are not too expensive ኣእምሮና ከምፃልና ዝኽእል ፀጋታት ኣብ ግምት ብምእታው ولا حنت كبرات يكون عندي عتن مغنياتو بكو عمره نبزل على درجة كبصعنا سلزخل سلزي you can see these pictures اب جوجل عتيهم brain food سندهر لكم عتيهم and you can find a lot of resources common coconut oil aid brain function to coconut oil دما أقداسي خوني بلونا consider looking into vitamins and supplements that boost your brain power such as vitamin B12 كم دما نا فيتامينات زبنا استفل عليه عينة مجاجبان فروتاتاتن وين كانت أكرنغل توسع وين supplements زبهالو توسع فيتامين كبنا زخلو أفرماسي زوهابو مجاجبانا nutritionاتنا كأيلو زخلو نعم وين كيتكم حاتيتكم كتوزوم تخليهم منياتو عاد انتشمو أباكالاتنا كتا كوندنس ስለዝኾነ yes ዝበለፀ ብመግቢ ክንወስዶም ከለና እዩ ተወሳኺ ግን ክንወስድ ከለና በትውን it's very important so morning multivitamins help for a better memory ስለዚ ንግሆ ነዞም multivitamins ዝበሃሉ ክንወስዶም ከለና supplements እዩ ከምኡ ፍሩታታት ጌርና ወላ ጁስ ዲና ሰቲና ነቲ ቪታሚንስ ክንወስድ ከለና ኣብ ሜሞሪናትና ዓብ ተራ ኣለዎ This is what we eat.
ዝበልዖ ምግቢ ካብ መጠን ንላዕሊ ኣገዳሲ እዩ again another very important part is get your body moving ኣካላትካ ምንቅስቃስ ድማ ኣብ ኣእምሮና ዓብይ ተራ እዩ ዘለዎ ስለዚ they are very simple but powerful tools እዮም እዞም ንጠቕሶም ዘለና when you exercise your body you also exercise your brain ኣካላትና ከነንቀሳቅሶ ከለና ጎኑ ጎኑ ሓንጎልና እውን ነንቀሳቅሶ ኣለና እዚኣ ክንፈልጥ ክንክእል ኣለና this is because the nerve cells multiply while exercising ኣካላዊ ምንቅስቃስ ክንገብር ከለና እቶም ናይ ኣእምሮና ነርቭ ሴልስ እቶም ዋህዮታት ኣብ ኣእምሮና ዘለው ክራብሑ ዕድል ኣለዎ ስለዚ ዕድል ረኽቡ ወይ ኣብታ ኣጋጣሚ ተጠቂሞም ክራብሑ ይኽእሉ ተተራቢሖም ድማ ብዙሕ ናይ መሓዝ ክእለት ኣለዎም ማለት እዩ During exercise, the brain releases proteins that promote good health and have a direct effect in cognitive function, such as learning. كمون ኣብ ግዜ ኤክሰርሳይዝ ምንቅስቃስ ኣብ ንገብረሉ ግዜ ሓንጎልና ሓደ ፕሮቲን ሪሊዝ ይገብር ይነዝዕ ማለት እዩ እዚ ድማ እንታይ ይገብር ፅቡቅ ጥዕና ንክህልወና ከምኡውን ሓንጎልና ናይ መሓዝ ክእለት ስፔሻል ኮግኒቲቭ ኣብ ለርኒንግ ኣብ ምምሃር ዝጠቕመና ናይ መሓዝ ክእለትና ንምዕባይ ዓብ ተራ ኣለዎ it improves the blood flow to the brain ከምኡውን ናይ ደም ምጭንቋዕ ናብ ኣእምሮ ኣገዳሲ ይኾን ምክንያቱ መግብን ኤነርጂን ኩሉ ዘድሊ ትሕዝቶ ብደም ኣቢሉ ናብ ሓንጎልና ዝመፅእ መጠን እቲ ደም ፍሎው ፅቡቅ ዝኾነ መጠኑ ድማ ሓንጎልና እኹል ዝኾነ ኤነርጂ ንክረክብ ዕድል ይረክብ ማለት እዩ so ዘይተዓደነ ጥቕምታት ንገልፅ ኣለና it's time in the time brain's capacity to store info decrease in time ምስ ግዜ ሓንጎልና ናይ መሓዝን ናይ ምኽዛንን ሓበሬታ ናይ ምዝካርን ክእለቱ እናደኸመ ዝኸይድና ዓበና ክንከይድ ከለና ማለት እዩ but if you work out regularly this capacity expands over time ምስ ግዜ ሓንጎልና ናይ ምዝካር ክእለቱ እናደኸመ ዝኸይድ ዝኻ ምስጢር ኣይኮነን የግዳስ ስፖርት ዝገብሩ ሰባት ነዊሕ ግዜ ሓንጎሎም ኣክቲቭ ኮይኑ ንኽፀንሕ ይሕግዝ ኢቭን ኣብ 80ታት ኣብ 80 ገለን ዓመት ብሪልየንት ሰባት ገና ዓበይቲ ካምፓኒታት ማኔጅ ዝገብሩ ንርኢ ኣለና ምክንያቱ ሄልቲ ላይፍ ስታይል ክህልዎም ስለ ዝኽኣለ እዩ ይብሉ ክኢላታት ማለት እዩ number 4 get enough sleep እኹል ድቃስ ምርካብ ኣገዳሲ እዩ ድማ ድቃሲ ኢና ንፀርፍ but ድቃስ is very important ካብ መጠን ንላዕሊ እንተበዚሑ ክሳራ እዩ ድኻሚ እዩ ሕማሚ እዩ እኹል ድቃስ ግን ብፍላይ ኣብ ኣእምሮና ዓብ ተራ እዩ ዘለዎ if you have a good sleep your thoughts will be clear the next morning ፅቡቅ ደቂስካ እንተተንሲኻ ሓንጎልካ ንፁር ኮይኑ ሓሳባትካ እውን ንፁራት ኮይኖም እዮም ዝመፁ ምክንያቱ ክንድቅስ ከለና ኩሉ ግዜ ሙሉእ መዓልቲ ክንሰምዖም ዝወዓልና ኣገደስቲ ሓበሬታታት ሓንጎልና ሽዑ እዩ ኮፍ ኣቢሉ ነቶም ኣብ ሓፂር ሜሞሪ ዝነበሩ ኣብ ነዊሕ ሜሞሪ ከም ዝሰጋገሩ ዝገብር ስለዚ እኹል ድቃስ ክንረክብ ተዘይክኢልና እቶም ንፈልጦምን ንበብናዮም ሰማዕናዮምን ናብቲ ዝግብኦም ቦታ ኣትዮም ኣብቲ ናይ ሓዋሩ መኽዘን ክኣቱ ኣይክእሉን እዮም ስለዚ ድቃስ such a powerful tool እዩ ናብቲ ናይ ሓንጎልና sharpness ወይ ከዓ ብልሒ ናይ ሓንጎልና ናይ ምዝካር ክእለቱ ንምዕባይ ኣገዳሲ ባእታ እዩ ዘለዎ during sleep some changes occur in the brain which promote plasticity ኣብ ግዜ ድቃስ ዓብ ለውጢ ዝካየድ ይብለና ኣሎ according to studies synaptic connections are straightened during sleep ስለዚ ድቃስ ኣብ ሓንጎልና ዝተፈላለዩ ንጥፈታት ስራሓት ንኸካይድ ዓብ ሓገዝ እዩ ዝገብረሉ ኣብቲ ግዜ ንሕና ንዕረፈሉ ሓንጎልና ክፋል ናቱ ኣብ ስራሕ እዩ ዘሎ እዚ ድማ ነቲ ሙሉእ መዓልቲ ክንቦ ዝወዓልና በቦትኦም ኣብ ምትሓዝ ዓብ ተራ ኣለዎ ማለት እዩ not only the amount of sleep but the quality of the sleep plays an important role እጂ ኣብዚ ክንዛረብ ከለና ብዝሒ ሰዓታት ትድቅሶ ፅቡቅ ካ እንተኾነ ዓይነት ናይ ድቃስ ዕምቆት ናይ ድቃስካ ካብ መጠን ላዕሊ ኣገዳሲ ስለዚ ዓሚቕ ድቃስ ንክንድቅስ ክንፅዕር ኣለና ሓንቲ ካብታ ኣነ ዝጥቀመላ ቅድሚ ድቃስካ ስፖርት ዘይኮነስ ገለ ነገር ዘትክመካ ንኣብነት ደው ኢልካ ዝኾነ ነገር ፊልም ትርኢ እንተለኻ ኮፍ ኢልካ ደው ኢልኩም ረእይዎ ደው እንድሕር ኢልካ እግርኻ ክደክም እዩ ናብቲ ዓራት ኮፍ ክትብል ከለኻ ደኺምካ ኢኻ ርከብ ትብል ዘለኻ ቀልጢፉ ድቃስ ዝወስደካ so that's very important ኣብ ሳሎን ኮፍ ኢልካ ፊልም እንተሪኢኻ ወይ ገለ እንተሪኢኻ ድሮ ኮፍ ኢልካ ስለ ዘለኻ ናብ ዓራት ክትከይድ ከለኻ ምቅያር ኣይኮነን እዩ ነታ ፊልም ትሪኣ ዘለኻ ግን ሓደ ነዊሕ ኣይትሪእን ኢኻ ደው እንድሕር ኢልካ ስለ ዘትክመካ ድኻም ከዓ ናብ ድቃስ ዓብ ተራ ኣለዎ ዝደኸመ ኣካላት ቀልጢፉ እዩ ድቃስ ዝወስዶ You need around 8 hours of restful sleep to repair your brain and to store memories long term. ስለዚ ድቃስ ሰዓታት ገሊኡ 6 ገሊኡ 7 ገሊኡ 8 ገሊኡ 10 ክኸውን ይኽእል ግን ኣቨሬጅ 8 ሰዓት እኹል ድቃስ ነቲ ሓንጎል ዝግብኦ ዕረፍቲ ንክወስድ ይሕግዝ ይብሉ ብዙሓት ኪላታት ኣብታ 8 ሰዓት
يسمعوا يوم زياجن كابسب نابسب كم تفعل دما ردويو كم دما find what suits you ننفسه كسب ننعتو من جدن نعاخي زي صرح لك من جدله فزنوع مفلاتون أقداسي everybody is different don't think that what worked for someone else should also work for you نفسه كسب فليز بلا بحر اللو نبيني دما سلازم نقول يوم صرح لهم نعاخا خي صرح لك نقول يوم صرح لهم نعاخا خي صرح لك يخلي which is absolutely normal سلازي أبكالو سلاد صرح دي صرح أباي صرحني نخالوت كم تجرم حزام نعايقن قال زيوم أبزن بلهم زلنا they help يحجزيهم حنقولنا زقبو biological help سلازم ركب زلو effective نكخوني حجز جن زعبا مذكرنا يما حاسك لدجن استفل عليه قالوا تكنيكات كنتوا تقولوا استفل عليه فيديو تاجر اللغة بفلاي أطاولك أو عبيت تبل التمرتناتي زعو دزي كم يجر كان مهار كم يجرنا نفلت عبي كفال هيبة هي زمهر سلازي كتمهارو تقولي معون مغنياتو كم يجر كام تمهار كتمهار على كازياي تمهارنا هنا التمرتخيتك راسكا أمبيكا جن نختمهارون استراتيجي لو تكنيك صارلو نعم فلات صبغ نختقو عاز حق زكاي. So I would like to learn. So also try to involve all your senses. Make sure that you actually pay attention to what you would like to learn. مجمريا مساخات السماع من قدم الله كم دم بخمي يردعك مفلات أب كم يكون تاتي يردعك مفلات كمون انتهي خاص خاطر تنبون كتفلت انت دلي مفلاتك جاي تدلي نجر ولا تتكم كاملات تتكمك أي قبلوني حنقول كسر دي فتوى. سلزي تنك غير اليوم زيادة تفتوى نقرات أوكي من البعض قالتي عودة مهارة دلها خيط فتوى تغليها مجمريا مسجزي فتوى تغليها كم بزح زي قاتمي مقداس كل جزء أبي هناك كفالنا جزء خد فتو أنا عجني اشتاي كله مشيت كصنعورية كصنع في التنير جناي ستن النير مشيت أكلني أنا خدك سيسق قال نجر يخسر زغلنبر فلتت أبزور بقبر أكلني نجوي ناتي ساعة فلذي دحار دم جفليتي نجوه بزح كدم معخل قالوا السبات مشيت يوم كدم مزغول لأنها كجزء مفلات أكداس يابس. Also try to involve all of your senses while relating to info you already know. فلذي كتصنع كلها كتحس كلها خدمة كل جزء connect جبرب تم نجارات زتري زلها مستي أبيناي بوتا خوين كاتم ببلغة مس منتاي تحاس سخون ستورم سكالوت نجارات نحرقات أتيم كايم أبي حجز كجبرلك يخيليو مثل زيون أبتناتي أو الكورس بزح deeply area. If there is something complex you want to learn, you should start with understanding the basic ideas. هذا برتعز بلا عويز بلا عودك كتمهار تدل انت الله كتحس كتصنع دل انت الله مجمريا اتهم مسرات بوغيرون كردو خالو تري الكاب كومبلكس نجر كتعطيه بالكا مسرتات صبغتهم بيزس صبغت ترديكا كومبلكس نجر بغليلو خداكا يخل. Once you have learned the information, you should spend some time repeating it several times. مستير نايفلتت حسب من بابا يكون قال انت يبلوني زي مصحف ام بي بياكن بصح يترداتن اوف كورس يترداكن يترداكن هذا مصحف كنت ثلاثه غزي اربعه غزي تنببلك صبك رداكا فلتات بغليلو يمصين بزح غزي خدق ملكا كندي غزي خدق ملكا حدا ነገር እዚ ካብ ሰብ ናብ ሰብ ፈላለ ግን ንሓፂር ንፈተናታት ኣብ ትምህርቲ ንፈተና ንኽትዕወት ትጥቀመሉ ሜላ ናይ መጽናዕትን ንፍልጠት ንኽትሕዝ ትጥቀመሉ ሜላ ናይ መጽናዕትን ነንበይኒ እዚ ሕጂ ኣብቲ ኮርስናተይ ብሰፊሑ ይዛረበለ ኣገዳሲ ድማ እዩ ምክንያቱ ንምንታይ ዕላማ ኢኻ ከምቲ ንፈተና ከተፅንዕ ኢልካ ትገብሮ ዝነበርካ ከምኡ ይኮነን ክኸውን ዘለዎ እቲ መጽናዕትካ እዚ ኢትስ ቨሪ ኢምፖርታንት እዚ ፈላሊና ክንሪኦ ሓንጎልና ድማ ክሕዝ ይኽእል እዩ ሜላ ጥራይና ዘይሃብናዮ ዝግብኦ መሳርሕን ጥበብን ስለ ዘይሃብናዮ እዚ ቪድዮ ናይ ሎሚ ድማ ኣብዚ ዝያዳ ሓገዝ ክትገብረልኩም ምንዮተይ እዩ ከም ወትሩ ተፈቲኹማ እዛ ቪድዮ ላይክ ግበሩላ ናትኩም ፊድባክ ድማ ኣብ ታሕቲ ሃቡኒ ምናልባት ንዝመሃሩ ኣብ ትምህርቲ ዘለዉ ኣሕዋትኩምን ኣሓትኩምን ክትጠቕሞም ትኽእል እያ ሸር ግበሩላ እዛ ቪድዮ ዘይጠቕመኳ ሰብ ክህሉ ይክእልኒ ንኩሉ ሰብ ክትጠቅም ትኽእል እያ እናበልኩ ናይ ሎሚ ትሕዝቶ ኣብዚ ክውድእ ኣብ ካልእ ክሳብ ንራኸብ ደሓንኩን ይብለኩም ዘሰናይ